እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 23። ሩብዮ ንሉችያ ኣብቲ ትሕጸበሉ ዝነበረት ከባቢ ስለ ዝረኣያ፣ ሰንቢዱ ብጉያ ናብ ገምገም ሩባ ኣበለ። ብማዕዶ ኣብ ገረብ ተቐርቂራን ዓቕላ ጸቢብዋን ክትቃለስ ረኣያ። ብቕጽበት ናብቲ ናህሪ ዝነበሮ ውሕጅ ዘሊሉ ኣትዩ ክሕምብስ ጀመረ። ኣስታት 3 ሜትሮ ዝኸውን እያ ርሒቓ ነይራ። ኣንጻር ውሕጅ ይሕምብስ ስለ ዝነበረ ግን 1 ኪሎ ሜተር ኮይኑ ተሰምዖ። ብእግራ ስሒቡ ናብ ገምገም ኣውጽኣ። ከብዳ ብማይ ዘቕቢቡ ምስትንፋስ ስኢና ኣብ ዕውለት እያ ኣትያ ነይራ። ሩብዮ ከይተሰናበደ ብሑቓ ደቂሱ ኣፍ ልባ ጽቕጥ ጽቕጥ ኣበላ። ኣብ ፈለማ ዋላ ሓንቲ ለውጢ ሰኣነ። ተስፋ ምቑራጽ በጽሐ። ድሓር ግና ንኻልኣይ ግዜኡ ምስ ጸቐጣ ማይ ብኣፋ ክወጽእ ጀመረ። ቀስ ኣቢሉ ምጽቃጥ ቀጸለ። ህይወታ ክትፈልጥ ስለ ዝጀመረት በቲ ዝነበረ ዛሕሊ ኣካላታ የንቀጥቅጥ ነበረ። ምሉእ ብምሉእ ከም ዝተበራበረት ምስ ኣረጋገጸ ክዳውንታ ኣውጺኡ ጸሚቑ ኣንቀጾ። ንባዕሉ እኳ ብቑሪ ከንዲዱ እንተነበረ ስለ ዝተሓጎሰ ግን ኣይተሰምዖን። ሲስተር ሉችያ ኣብ ኢዱ ከይትዓርፎ እዩ ዝቃለስ ነይሩ። ናብ ንቡር ተመሊሳ ፍሽኽ ምስ በለቶ፣ እቲ ምጩው መልክዓን ቅርጺ ኣካላታን ርእዩ ሰብነቱ ከምዚ ዋሕዚ ኤሌክትሪክ ዝሓለፎ ተዘዝ ኣበሎ። እንታይ ዓይነት መልክዕን ቅርጺ ኣካላትን እዩ ተዓዲልዋ? ሉችያ እውን በቲ ክዳውንታ ከውጽኣላ እንከሎ ዝተናኽፋ ዝነበረ ጻብዕቱ ስምዒታ ስለ ዝተበራበረ ብዓይኒ ፍቕሪ ጠመተቶ። ጸጉሪ ርእሳ፣ ኣጻብዕታን ዝተረፈ ኣካላታን ተናኸፎ። ወላ ሓንቲ ኣይተቓወመትን። በንጻሩ ዝስሕብ ድምጺ ኣስሚዓ ንኽቕጽል ደፋፍኣቶ። ሉችያ ኣብቲ ናህሪ ዝነበሮ ውሕጅ ሸተት ኢላ ምስ ወደቐት ተስፋ ቆሪጻ እያ ነይራ። ሳላ እዚ ህይወቱ ኣብ ዋጋ ዕዳጋ ኣእትዩ ዝተቓለሰ ሩብዮ ግን ካብ ሞት ተረፈት። በቲ ዝፈጸሞ ቆራጽነት ድማ ፈተወቶ። ለዋህ ሩብዮ ንሲስተር ምብዕላግ ሓጢኣት እዩ ዝብል ኣመለኻኽታ ስለ ዝነበሮ ከቋርጾ እንከሎ፣ በንጻሩ ሉችያ ግና ስለ ዝተመነየቶ ብኢዱ ስሒባ ናብ ኣካላታ ኣጸግዓቶ። ብሓንሳብ ክልቲኦም ናብ ካልእ ዓለም ኣተዉ። ሉችያ ደኺማ ስለ ዝነበረት ብሑቓ ንጎቦ ኾነት፣ ብልባ ድማ ተጋግየ፣ ጾታዊ ርክብ ክፍጽም ኣይነበረንን። ኣነ ሓንቲ ጓል ሃብታም፣ ሩብዮ ድማ ምሳይ ዘይከይድ ድኻ ዓዃይ። ከመይ ኣቢልና ክንሰማማዕ? ተጣዕሰት። በንጻሩ ንሱ ክፈትዋ ስለ ዝጀመረ ኣብ ኩሉ ዘረብኡ ሉችያ ሉችያ ኣብዚሑ ነበረ። ግርህንኡን ቅንዕንኡን ዝምስክራ ኣዒንቱ መልእኽቲ ፍቕሪ ምስዳደን ቀጸላ። እቲ ሰናይ ግብሩ ምስቲ ዝሰደላ ዝነበረ መልእኽቲ ፍቕሪ ደማሚራ ከም እንደገና፣ ንምንታይ ግን ሕማቕ ሓሲበ? ንዓይ ካብ ሞት ከድሕን ምስ ሞት ዝተፋጠጠ ጅግና እንድዩ። ኣነ ግዳ ኣብ ምንታይ ከም ዝወድቕ ዘይፈለጥኩ ብፖሊስ ዝህደን ዘለኹ ወንጀለኛ በለት። ነታ ወርቂ መስቀል ስለ ዝዘከረታ፣ ሩብዮ፣ እቲ ሒዘዮ ዝነበርኩ ዝተጠቕለለ ንብረት ኣብቲ ገምገም ረሲዐ እባ ኬድካ ኣምጽኣዮ። ብሓውሲ ፍቕራዊ ትእዛዝ ሓበረቶ። ወርቂ መስቀል ምዃኑ ግን ኣይነገረቶን። ሕራይ፣ ጸገም የለን፣ ተንሲኡ ከደ። ነታ ንብረት ሒዝዋ ክሳብ ዝመጽእ፣ ኣንታ ተሓቢኦም ዝጸንሑ ሰባት እኳ ይወስድዋ፣ ኣብ ሓሳባት ኣተወት። ነቲ ንብረት ሒዝዎ ክመጽእ ምስ ረኣየት ግን፣ ካብ ሕጂ ንደሓር ብፍጹም ካብዛ ኢደይ ክፈልያ የብለይን፣ ምስ ነብሳ ቃል ኣተወት። ኣብቲ ቦታ ነዊሕ ሰዓታት ኣዕረፉ። እቲ ዝነበረ ጸሓይ ዝዓብለሎ ኩነታት ኣየር ስለ ዝሰልከያ፣ ካብቲ ቦታ ምንቕ ክትብል ኣይደለየትን። ኣብ ሕቑፊ ሩብዮ ውዒላ ክትሓድር ኣይጸልአትን። ዘስግኣ ዝነበረ ሃድን ፖሊስ ዝተፈላለያ ሃገራት ረሲዓቶ፣ ኣብ ጭንቀት ዘይብሉ ኩነተ ኣእምሮ ድማ ነበረት። ዓይኒ ዓይኑ እናጠመተት፣ ብዛዕባ እቲ ኣብ ዓዲ ዝገደፍካዮ ሕርሻዊ ንጥፈታት እባ ገለ በለኒ፣ በለቶ። ወዲ ገርህ ልባ ሩብዮ ብታሕጓስ ገጹ ውልዕ በለ። ከምዚ ኢሉ ድማ ዕላል ጀመረላ። እቲ ርስቲ ንዘመናት ካብ ወለዶ ናብ ወለዶ ክመሓላለፍ ዝጸንሐ ኮይኑ፣ ካብ ከተማ ቢልባኦ ኣብ ቀረባ ርሕቀት ዝርከብ ኣዝዩ ስቡሕን ብርኩት ምህርቲ ዝርከቦን ሕርሻዊ ንጥፈታት እዩ ነይሩ። ሕጂ ደኣ ብድሕሬኻ መን ይሓርሶ ኣሎ? በቲ ሕቶ ሕማቕ ስለ ዝተሰምዖ ገጹ ብሓንሳብ ትክ መሰለ። ዝገርመኪ ወዲ ባስክ ስለ ዝኾንኩ መንግስቲ ማድሪድ ሰፍ ዘይብል ግብሪ ኣምጺኡለይ። ነቲ ዕዳ ክኸፍሎ ዓቕሚ ስለ ዝወሓደኒ ተቓዊመዮ። ጸገመይ ሪኦም ክፈትሕዎ ክንዲ ዝፍትኑ ድማ መሬተይ ኣሕዲጎምኒ። ብዘይ ሽቕለት ተሪፈ። ሓደ መዓልቲ ኣጋጣሚ ጄምስ ሰራዊት ሒዙ በቲ ቦታና ስለ ዝተንቀሳቐሰ ተራኺብና ኣዕሊልና። ብድሕሪኡ ንመሰለይን መሬተይን ክቃለስ ኣብ ጎኑ ክስለፍ ከም ዘለኒ ምስ ሓበርክዎ ተቐቢሉኒ። ርኢኺ፣ ኣብቲ ሕርሻ እናሰራሕኩ ነደይን ክልተ ኣዋልድ ኣሓተይን ይናቢ ነይረ። ሕጂ ግና ብኸመይ ይናበራ ኣለዋ ዝፈልጦ የብለይን። መሬትናን መሰልናን ብሓይልና ምስ ኣረጋገጽና ተመሊሰ ኣብኡ ክነጥፍ እየ ዝደሊ። ብዛዕባ ስድራ ምስ ተላዕለ ሉቻ እውን ብሓሳብ ናብቶም ኣብ ቤት ማሕቡስ ተዳጒኖም ዝነበሩ ኣቦኣን ኣሕዋታን ተመልሰት። ክልቲኦም ዝን በሉ። ካብቲ ዝነበረ ሓሳብ ምስ ተመልሰት፣ "ምስ ስድራኻ ዝነበረካ ምቅርራብ ከመይ ነይሩ?" ደጊማ ሓተተቶም። ሩብዮ ፍሽኽ ኢሉ፣ "ፈለማ ስድራኻ ክተፍቅር ኣለካ። ስድርኡ ዘየፍቅር ንኻልእ ሰብ ከፍቅር ኢልካ ኣይሕሰብን እዩ። ኣይኮነን ድዩ?" መልሲ ደልዩ ጥምት ኣበላ። ኣዕሚቓ ብምስትንፋስ፣ "እወ ሓቅኻ" ሓዘን ተሰምዓ። ብልባ ድማ፣ "ንስኻስ ስድራኻ ክትረኽበን ኢኻ፣ ኣነ ግና ክንደየናይ ዳግማይ ከይረኽቦም" ኣስተማሰለት። "በሊ ንስኺ ድማ ቅድሚ ገዳም ምእታውኪ ዝነበረ ህይወትክን ምስ ስድራኺ ዝነበረኪ ምቅርራብን ኣዕልልኒ።" እቲ ሕቶ ንሉቻ ናብ ዘየድሊ ሓደገኛ መስመር ዘእቱ ኣርእስቲ ስለ ዝነበረ፣ እንታይን ብምንታይን ክጅምረሉ ኢላ ኣብ ሓሳብ ኣተወት። ድሓር ግና እቲ ሓቂ ዘየልዕሎ ስለ ዝበለት ከምዚ ኢላ ከተዕልሎ ጀመረት። "ኣደይ እኳ ንእሽቶ እንከለኹ እያ ሞይታ። ባባ ድማ ከም ኣቦን ኣደን ኮይኑ ምስ ክልተ ኣሕዋተይ ብፍቕሪ ኣዕብዩና። በዚ ምኽንያት ምስ ባባ ሕልፍ ዝበለ ፍቕሪ እዩ ነይሩና። ድሓር ግን ባባ ኣባል ማፍያ ስለ ዝነበረ ሰለስቲኦም ብገበን ተኸሲሶም ኣብ ቤት ማሕቡስ ኣትዮም።" "ኣቦኺ እንታይ ይሰርሕ ነይሩ ማለት እዩ?" ማፍያ እንታይ ምዃኑ ስለ ዘይፈልጥ ሓተታ። "ኣብ ዘይሕጋዊ ስርሓት እዩ ዝነጥፍ ነይሩ።" "ካልኦት ኣሕዋትከ ኣለዉኺ ዶ?" "ክልቲኦም ጥራይ እዮም። ንባባ ኣብ ስራሕ ይሕግዝዎ ስለ ዝነበሩ ተሓባበርቲ ተባሂሎም ተኣሲሮም።" "ንስኺ ንምንታይ ናብ ገዳም ኣቲኺ?" "ኦ፣ ሕነ ክፈዲ ኣለኒ ስለ ዝበልኩ፣ ነቶም ክልተ ቀንዲ ተዋሳእቲ ናይቲ ጉዳይ ቀቲለዮም ተሰዊረ። ካብ ሃድን ፖሊስ ክሕባእ ኢለ ድማ ገዳም ኣትየ።" ዘረባኣ ምስ ወደአት፣ "ከይተፈለጠኒ እምበር ኩሉ ዘርዚረ ኣዕሊለዮ?" ኢላ ተጠራጠረትን ፈርሐትን። ድሓር ግና ተቐራሪብናን ዝምድና መስሪትናን እንዲና ስለ ዝበለት ተረጋጊኣ ዕላላ ቀጸለት። "እሞ ድሓር ዓለም ቀውጢ ኮይናትኪ እምበር ብምቾት ኢኺ ዓቢኺ ማለት እዩ?" "እወ፣ ከምኡ ዓይነት እዩ።" "ሉቻ፣ ኣይትሓዝለይ፣ ንድሕሪት መሊሰ ኣዘኻኺረኪ።" "ኣይ፣ ጸገም የለን። ኣነስ ዝኣኽለኒ ሓቲተካ እንድየ። ዝገርመኪ ንዝኾነት ጓል ኣንስተይቲ ኣፍቂረኪ ኢለ ተዛሪበ ኣይፈልጥን። ንስኺ ግን ንልበይ ዝመላእኪ ፍልይቲ ስለ ዝኾንኪ ፈትየክን ኣፍቂረክን። ሕጂ ድማ ንስኺ እንተ ደኣ ፍቓደኛ ኾንኪ ተመርዒና ንሓዋሩ ብሓንሳብ እንተ ንነብር ደስ ምበለኒ ነይሩ።" በቲ ዘራርብኡ ሓንቲ ዘይፈልጥ ገርህ ሃገረሰብ እዩ ኢላ ብቕንዕንኡ ፈተወቶም። ብልባ ከኣ ብሞራል ከይትንክፎ ክጥንቀቕ ኣለኒ በለት። ድሓር ግና ኣነ ጓል ሃብታም፣ ጓል ኣንጀሎ ካርሜል ዝብል ትዕቢት ብልጭ ስለ ዝበላ፣ ኣነስ ሰበይቲ እዚ ሓረስታይ ክኸውን ከይተፈለጣ ሰሓቕ ሞለቓ። እቲ ሰሓቕ ኣብ ኣእምሮኡ ድንግርግር ስለ ዝፈጠረሉ፣ "ከምዚ ኢለኩ ኣይክነብርን እየ። ሰላም ኮይኑ ናብ ንቡር ህይወተይ ናብ ማሕረስ ክምለስ እየ። ፍቓድ ኣምላኽ እንተኾይኑ ድማ ጽቡቓት ቆልዑት ክንወልድ ኢና።" ካብኣ ንላዕሊ ንሱ ድንግል ይመስል። ብጽሞና ክትሰምዕ ዝጸንሐት ሉቻ ግርም መሕብኢ ስለ ዝረኸበት፣ ክምርዓወንን ክወልደለይን ዝደሊ እንተ ደኣ ኮይኑ፣ እዚ ሕጂ ዝኸዶ ዘሎ ዘይውዳእ ዝመስል ጉዕዞ ብቕጽበት ክገድፎ ክኽእል ኣለዎ በለት ብልባ። ይኹን እምበር፣ እዚ ኣትይዎ ዘሎ መገዲ ቃልሲ ሓንሳእ ምስ ኣተኻዮ ብቐሊል ዝውዳእ ኣይኮነን። ካብዚ ከዲዑ ናብ ዓዱ እንተተመልሰ እውን ብሰላም ክነብር ኣይክእልን እዩ። ነቲ ቅድም ኢሉ ክነግራ ዝጸንሐ ቅዲ ናብርኦም ኣብ ኣእምሮኣ ቀሪጻ ከተሰላስል ስለ ዝጀመረት፣ ኣብ ሓሳባት ኣትያ ዝን በለት። ደስ ስለ ዝበላ ድማ ሕጂ ክኾነላ ተመነየት። ዓዱ ገጠር ስለ ዝኾነ፣ ካብ ሃድን ፖሊስ ንሓዋሩ ክትሕባእን ክትገላገልን ጽቡቕ ኣጋጣሚ እዩ። መልሲ ዝጽበ ዝነበረ ሩብዮ ገለ ክትብሎ ጥምት ስለ ዘበላ፣ "ደሓን፣ ሕጂ ንግዜኡ ብዛዕባኡ ምዝርራብ ንግደፎ፣ ጉዕዞና ንቐጽል፣ ድሓር ግን ቀጺልና ክንሪኦ ኢና" ስለ ዝበለቶ መገዶም ቀጸሉ። ንሩባ ዳይሮ ተኸቲሎም በቲ ኣዝዩ ልሙዕን በግራብ ዝተሸፈነን ጎቦታት ንሰሜን ጉዕዞኦም ቀጸሉ። ኣብ መገዶም ሓንቲ ንእሽቶ ዓዲ ስለ ዝረኸቡ ዝብላዕ ክገዝኡ ኣላገሱ። ሉችያ ነቲ ብስራሕ ዝደልደለ ሰውነቱ ሪኣ ኣብ ጎኑ ምዃና ሓበን ተሰምዓ። ይኹን እምበር ቅስንቲ ስለ ዘይነበረት፣ "ክልቴና ብዙሕ ዘይራኸብ ነገራት ኣለና፣ ስለዚ ብሓንሳእ ንዘልቕ ኣይመስለንን" ሓሳባ ቀየረት። በሊዖም ምስ ወድኡ፣ "ካብዚ ቀጺልና ንረኽባ ከተማ ኣራንዳ ዳይሮ ትበሃል ዓባይ ከተማ እያ። ሰራዊት መንግስቲ ክህልዉ ስለ ዝኽእሉ ኣርሒቕና ተጠዊና ክንሓልፋ ኢና።" ዘረብኡ ምስ ወድአ ብኢዱ ስሕብ ኣቢሉ ኣብ ምዕጉርታ ሰኣማ። ከተማ ዝብል ቃል ምስ ሰምዐት፣ እቲ ብውሽጣ ንበይና ወጢናቶ ዘላ ካልእ መደባ ትዝ ስለ ዝበላ፣ ብዝተኻእለኒ መጠን ኣብዛ ከተማ ክገድፎ ኣለኒ። ወርቂ መስቀል ሸይጠ ዶ ስዊዘርላንድ ይኸይድ ዋላስ ንሩቤን ሕርሽኡን ክብል ምስኡ ከርተት ክብል እየ? ክትርሕርሖ ወሰነት። ንሩብዮ ክሳዕ ክንደይ ክትሃስዮ ምዃና ስለ ዝተረድኣ፣ ዓይኑ ምርኣይ ኣሰኪፍዋ ድንን ኢላ ትኸይድ ነበረት። ሩብዮ፣ ናብዛ ከተማ ዘይንኣቱ? ሕቶ ኣንቀለትሉ። እንታይ ኢልኪ? ወተሃደራት መንግስቲ እንተረኸቡናኸ? ንሕቶኣ ብሕቶ መለሶም። ውጥን በይና ስለ ዘለዋ ቅልጥፍ ኢላ፣ ኣይረኽቡናን እዮም ኣይትሰከፍ። ደሓር ከኣ ክዳውንተይ ተቐዳዲዱ ምኻድ ስለ ዝኸልኣኒ ክስጉም ኣይከኣልኩን። ስለዚ ሓድሽ ክዳን ገዚኤ ክቕይር ኣለኒ። ንከተማ ንእቶ ዝብል ሓሳባት እኳ እንተረበሾ፣ ኣፍቂርዋ ስለ ዝነበረ ካብ ፍቓዳ ክወጽእ ኣይደለየን። ካብ በልኪ ደኣ ሕራይ። ሓሳባ ተቐበሎም። ንመጠረሻ ዕድሉ ንምፍታን፣ ሉቺያ፣ ሓቅኺ ዲኺ ንከተማ ንእቶ ትብሊ ዘለኺ? ደጊሙ ሓተታ፣ ሓሳባ እንተቐየረት ኢሉ። እወ፣ ትርእየኒ ምሽ ኣለኻ ምኻድ ስኢነ። ካብ ሓሳባ ክወጽእ ስለ ዘይደለየ፣ ክልቲኦም ናብ ማእከል ከተማ ገጾም ኣበሉ። ነተን ኣብ መገዶም ዝረኸብወን ፋብሪካ ሽኮር፣ ሰሜንቶ፣ ድኳናትን ሓሊፎም ትኽ ኢሎም ከዱ። እቲ ከባቢ ብዝተፈላለየ ጨና ዝተበከለን ጸቕጢ ኣየር ዝበዝሖን ነይሩ። ኣቓልቦ ሰባት ስሒቦም ኣብ ሓደጋ ከይኣትዉ ስለ ዝሰግአ፣ ቀስ ኢሎምን ዝዘናግዑ ዝነበሩ ፍቑራትን ተመሲሎም ይምርሹ ነበሩ። ኣብ ማእከል ከተማ ምስ በጽሑ፣ ዕዳጋ ሓራጅ ርእያ ደው በለት። ዋላ ሓንቲ ከይበለት ግን ተዓዚባ መገዳ ቀጸለት። ብድሕሪኡ ቤት መግብን መስተን ስለ ዝረኸቡ፣ ንኽኣትዉ ክልቲኦም ደው በሉ። ሉቺያ ነቲ ኣጋጣሚ ተጠቒማ፣ ሩብዮ፣ ማይ ክሰቲ ደልየ፣ በለቶም። ብፍቕሪ ስለ ዝዓወረ፣ ኩሉ ዝበለቶ ሕራይ ይብል ነይሩ። ንእቶ ኢልኪ? ትእዛዛ ዝጽበ ዘሎ ወተሃደር ክመስል ዕንድ በለ። እወ፣ ንእቶ እምበር። ተተሓሒዞም ንውሽጢ ኣተዉ። ኣብቲ ባር ሽዱሽተ መንእሰያት ነቲ ባንኮ ከቢቦም የዕልሉን ይሰትዩን ነበሩ። ሓንቲ ፍንትት ዝበለት ጣውላ ርእዮም ድማ ኮፍ በሉ። ኣሳሳይት ናብኦም ቅርብ ኢላ፣ "እንታይ ክእዘዘኩም?" ሓተተቶም። "ንዓይ ሓንቲ ኩባያ ቪኖ ምጸለይ፣ ንዓ ድማ" ኢሉ ዘረብኡ ከይወደአ፣ "ንዓይ ማይ" ብምባል ኣዘዘት። ድሕሪ ምስተያ ድማ፣ "መጻኩም" ኢላቶ ንደገ ወጸት። ሩብዮ ዘይተጸበዮ ነገር ስለ ዝኾኖ ኣዒንቱ ንየማንን ጸጋምን እናበለን ፈለማ ተጠራጠረ። ዝኾነ ዕግርግር ክገብር ስለ ዘይደለየ ግን ክሳዕ እትመጽእ ብትዕግስቲ ክጽበያ ወሰነ። ነታ ብቴንዳ ዝተጠቕለለት ወርቂ መስቀል ኣትሪራ ብምሓዝ ናብቲ ፈለማ ናብዚ ከተማ ክኣትዉ እንከለዉ ዝረኣየቶ ዕዳጋ ሓራጅ ብቕልጡፍ ስጉሚ ኣበለት። ሓደ ቁሩብ ሜትሮ ምስ ተጓዕዘት ኣብ ጸጋማይ መንጽር እቲ ጎደና መደበር ፖሊስ ዝተጻሕፎ ህንጻ ሪኣ ስንብድ በለት። ዳግማይ ናብኡ ቁሊሕ ከይበለት ድንን ኢላ ናብቲ ድኳን ኣተወት። "ሲኞር፣ ከመይ ውዒልኩም?" "እግዚኣብሔር ይመስገን ሲኞሪታ። እንታይ ክሰምዓኪ?" "ሓደ ዝሽየጥ ንብረት ነይሩኒ።" ብነብሰ ምትእማን ከይተጨነቐት መለሰትሉ። "ሕራይ፣ ኣርእየኒ።" ነቲ ወርቂ መስቀል ካብቲ ተጠቕሊልዎ ዝነበረ ከፊታ፣ "ወርቂ እዩ፣ ክትዕድጎ ትኽእል ዲኻ?" ሓተተቶም። እቲ ሰብኣይ በቲ ንብረት ስለ ዝተሓጎሰ ገጹ ውልዕ በለ። ንብረት ስርቂ ከይከውን ስለ ዝተጠራጠረ ግና፣ "ካበይ ኢኺ ኣምጺእክዮ?" ሓተታ። "ሓወቦይ እዩ ቅድሚ ምማቱ ኣውሪሱኒ።" ኣዘራርባኣ ስለ ዘእመኖ፣ ነቲ ንብረት ገላቢጡ ድሕሪ ምርኣይ፣ "ክንደይ ኢኸ ክትብልዮ?" "ደሓን 250,000 ፔስታ ክበካ እየ።" ብኣሉታ ርእሱ እናነቕነቐ፣ "ክንድኡ ይበጽሕን እዩ፣ 100,000 ፔስታ ክበኪ።" "ኣይዋግኡን እዩ፣ ኣውሒድካለይ" በለቶም። "ኣነ ኸማን ከም ብሓድሽ ኣምኪኸ 150,000 እየ ክሸጦ። ስለዚ ከምዚ ትብልዮ ዘለኺ ኣየዋጽን እዩ።" "ኖ" ኢላ ብምቅዋም፣ "200,000 ትወስዶ እንተኾይንካ ሕራይ" በለቶም። ከም ዘይትገብረሉ ግዲ ተረዲእዎ ፍሽኽ ኢሉ፣ "ሕራይ በሊ ሲኞሪታ" ኢዱ ሰዲዱ ተቐበላ። ደፋርን ዘይግድሳን ሉቻ ዕትብ ኢላ፣ "ቅድሚ ምውሳድካ ግን ሓደ ነገር ክትሕግዘኒ ደልየ ኣለኹ።" ገሪሞ ብምጥማት፣ "እንታይ ክሕግዘኪ?" "ርኢኻ፣ ኣነ ነሞይ ክበጽሕ ኢለ ክገይሽ ተበጊሰ ነይረ። ኣብዚ ዓዲ ፓስፖርተይ ስለ ዝተሰርቀኒ ግን መገደይ ክቕጽል ኣይከኣልኩን። ናብ ዓዲ ጥልያን ከይምለስ ድማ ካብዚ ርሑቕ እዩ። ስለዚ ካልእ ፓስፖርት ኣብ ምውጻእ ክትሕግዘኒ ደልየ ነይረ።" ክጠራጠር ስለ ዝጀመረ ቀው ኢሉ፣ "ደሓን ክሓስበሉ እየ" በላ። ንሳ እውን ኣጣምትኡ ደስ ስለ ዘይበላ፣ "እዛ ወርቂ ክትወስዳ እንተ ደኣ ደሊኻ፣ ከምዛ ዝበልኩኻ ሽግረይ ኣብ ምፍታሕ ተሓባበረኒ" ብምባል ጸቕጢ ፈጠረትሉ። ኣብዚ ዓዲ ፓስፖርት ንምውጻእ ቀሊል ኣይኮነን። እቲ ነዚ ዘፍቅድ በዓል ስልጣን ተሪር ሕጊ እዩ ዝኽተል። ስለዚ ዝሕግዘኪ ኣይመስለንን ሲኞሪታ። ሉቻ ዓይኒ ዓይኑ ጠሚታ ክትከይድ ተበገሰት። እቲ ክረኽቦ ዝኽእል መኽሰብ ስለ ዝተራእዮ፣ "እንድዒ፣ ከመይ ኣቢለ ከም ዝሕግዘኪ?" ክሓስብ ዝን በለ። "እሞ ደሓን ግደፎ" ንኽትወጽእ ገጻ ምልስ ኣበለት። "እስኪ ሓንሳብ ጽንሕኒ" ሓሳቡ ቀየረ። ንሳ እውን ዶ በለት። ሓደ ኣብ ከምዚታት ዝነጥፍ ዘመድ ስለ ዘሎ ክሓተልኪ። ሕራይ እሞ ክውከሶ እሞ ንመዓስ ኢኺ ትደልዮ? ንሎሚ መዓልቲ። እንተ ደኣ ሰሊጡና ናይ ደላላይ ክትብኒ ኢኺ። ፓስፖርተይ ኣብ ኢደይ ምስ ሓዝኩ ደኣ ይህበካ፣ ጸገም የለን። ጽቡቕ መዓልቲ ይግበረልና። ሰዓት 8 ተመለስኒ። ሓያል ጥበበኛ እዩ ክሰርሓልኪ እዩ። ልባ 100 እናሃረመት፣ የቐንየለይ ሲኞር፣ ንኽትወጽእ ተበገሰት። እዛ ወርቂ ኣብዚ ግደፍያ፣ ዓወሊ ከይምንጥሉኺ። ደሓን ደሓን፣ ጸገም የለን፣ ምሳይ ክሕዛ ሕሸኒ። በሊ ከምቲ ዝበልኩኺ ሰዓት 8 ተመለስኒ። ወጺኣ ምስ ከደት ካብ ዓይኒ ፖሊስ ንምኽዋል ብኻልእ መገዲ ተጠውያ ናብቲ ንሩብዮ ዝገደፈቶ ባር ኣበለት። ስለ ዝተሓጎሰት ሸናዕ ኢላ ትኸይድ ነይራ፣ ብልባ ድማ ደጊም ካብዚ ሃለኽለኽ ወጺኤ ናብ ስዊዘርላንድ ክኸይድ እየ። ብድሕሪኡ ነጻ ሰብ ነጻ ህይወት ክኸውን እየ በለት። እቲ ሩብዮ ክምርዓወኪ እየ፣ ንኻልእ ጓል ኣንስተይቲ ከምዚ ኢለ ኣይፈልጥን ዝበላ ዘኪራ፣ ናቱ ጉዳይ ባዕሉ ይፈልጥ። ኲናት ወረ ኲናት ደው ኢሉ ሰላም ክሳብ ዝኸውን መን ምስኡ ጎተት ክብሎ እዩ፣ ክትገድፎ ወሰነት። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 23 ኣብዚ ተዛዚሙ ኣሎ። ምዕራፍ 24 ኣብ ዝቕጽል ክፋል።